ከም ኣመለይ ኣንጊሄ ናብራይ ንምድፋእ ስራሕ ኣምስየ፣ ግን ክምለስ ከለኹ ካብ ቅድሚ ሕጂ ዝመጽኣሉ ዝነበርኩ ሰዓት ኣቐዲመ እየ መጽየ። ኣብ መደቀሲ ክፍለይ ግን ዝርብሸኒ ድምጺ ሰማዕኩ። ኣብራኸይ ጠለማኒ ኣብ ገዛእ ዓራተይ ረኺበዮ። እዚኣ እታ ዝኸፍአት ሰዓት ኣብ ህይወተይ እያ። ኩሉ ነገር ዝተለወጠትሉ መዓልቲ። ጓል 28 ዓመት እየ። ኣብ ኤውሮጳ እየ ዝነብር። ዝኾነ ዓይነት ስራሕ ዘይንዕቕ ንፍዕቲ ጓል ኣንስተይቲ እየ። ህይወተይ ዝተደጋገመን ልሙድን እዩ። ንግሆ ተሲኤ እታ ኩሉ ግዜ ዘይትተርፍ ቡነይ ሰትየ ቁርሰይ ተመጊበ ናብ ስርሐይ እየ ዝግስግስ። ኣብ ህይወተይ ጥዕና ምህላወይን ስራሕ ምስራሐይን ኣዝየ ዝሕጎስን ህይወተይ ብምልኡ ብምስጋና ዝተመልአን ሰብኣይ እውን ኣለኒ፣ ሳምሶን። በዓል ቤተይ ኣብ ከባቢ ናተይ ዕድመ ዝርከብ ወዲ 30 ዓመት እዩ። በዓል ቤተይ ኣዝዩ ምልኩዕ ዝበሃል መንእሰይ እዩ። ፍሽኽትኡ ልቢ ሰብ እዩ ዝሰልብ። ምስ ሳምሶን ቅድሚ 5 ዓመት እዩ ሌላና። ሌላና ኣብ ሓደ ፓርክ እዩ። ምስ ሓንቲ መሓዛይ ኮፍ ኢልና እናዕለልና፣ ሳምሶን ከልቢ ሒዙ ብጥቓና ወክ እናገበረ ይሓልፍ እሞ፣ እቲ ንእሽተይ ከልቡ እናጎየየ ናባይ ገጹ ተሰቕለ። ሳምሶን ከልቡ ክኣልየለይ እናፈተነ፣ "በጃኺ ትሓዝለይ፣ ጸገም የለን" በልክዎ። በዚ ኸኣ ክንዛረብ ጀመርና። ንመጀመርታ ግዜ ክንሱ ምሳና ኮፍ ኢሉ ንሰዓታት ኣዕለለ። ንፍቕርና መሰረት ዝገበረት ቀዳመይቲ መዓልቲ። ሳምሶን ከማይ ሓበሻ ኣይነበረን። ሳምሶን ወዲ እቲ ዓዲ እዩ። ብድሕርዚ ጽቡቕ ጌርና ተላሊና፣ ተደዋዊልና ክንራኸብ ጀመርና። ከድርረኒ፣ ጽቡቕ ቦታታት ከርእየኒ ጀመረ። ብዙሕ ዝፈልጦ ሰብ ስለ ዘይነበረኒ፣ እታ ዘላትኒ ናይ ዕረፍቲ ግዜ ምስኡ እየ ዘሕልፋ። ምስኡ ምልላየይ ኣዝየ ሕጉስቲ ክገብረኒ ጀመረ። ውሕስነት እውን ከም ዝስምዐኒ ገበረኒ። ሳምሶን ዘርእየኒ ዝነበረ እንክብካበ ክሳብ ምስኡ ዝላለ ርእየዮ ኣይፈልጥን እየ። ሕብሪ ቆርበተይ ኣዝዩ ከም ዝፈትዎ ይነግረኒ። ዘምጽአለይ ዝነበረ ጊፍትታት፣ ኣገላልጻ ፍቕሩ፣ ኮታስ ንዓይ ኣዝዩ ጥዑይ ሰብ እዩ ነይሩ። ኣነ ፈጺመ ጻዕዳ ክምርዖ ሓሳብ ኣይነበረንን። ሳምሶን ግን መልክዑን ጠባዩን ኣዝዩ ልበይ ገዚእዎ። ብኣይ እውን ኣዝዩ ኩሩዕ እዩ ነይሩ። ድሕሪ 3 ዓመት እውን ተመርዒና፣ ስድራይን ስድርኡን ዝርከብዎ ንእሽተይ ውራይ ገበርና። ኣብ መዓልቲ መርዓይ እውን ጻዕዳ ቬሎ ገይረ ከም መርዓት ኣዝየ ጸቢቐን ማዕሪገን ወዓልኩ። ሳምሶን እውን ከምኡ ኣእዳወይ ሒዙ፣ "ኣዝየ እየ ዘፍቅረኪ ንያተይ፣ ፈጺመ እውን ክጸልኣኪ ኣይክእልን እየ።" ኣዝየ ኣመንክዎ። ቃላቱ ኩሎም ኣመንክዎም፣ ልበይ እውን ሃብክዎ። ናብታ ሓድሽ ጎጆና እውን ኣተና። ኣዝዩ ዘይተጋነነ ንእሽተይ ገዛ፣ ግን ከኣ ጽቡቕ ሓዳርና ጀመርና። ከም ጓል መጠን ገዛይ የወቅቡ እዮም ዝበልክዎም ኣትክልቲ ገበርኩ። ጽቡቕ ዝኾነ ናይ ሓዳርን ፍቕርን ግዜ ጀመርና። ንዕኡ ደስ ከብል ኩሉ ግዜ ምሸት ካብ ስራሕ ክመጽእ ከሎ ተጸባቢቐ ድራረይ ሰሪሐ እየ ዝጽበዮ። ኣነ እውን ይሰርሕ ስለ ዝነበርኩ ስራሕ ውዒለ ቅድሚኡ ኣትየ ድራር ሰሪሐ ክጽበዮ ከለኹ ኣዝዩ ሕጉስ። ብሓንሳብ ተደሪርና ስለ ዝወዓልናዮ መዓልቲ እናዕለልና ብሓንሳብ ኮይንና ቡናና እንዳሰተና ቴሌቪዥንና ንርኢ። ህይወትና ሰላም ዘለዎ ዘይተኻበደ ቅልል ዝበለ እዩ። ካብዚ ንላዕሊ ዋላ ሓደ ነገር የለን። ሙሉእ ብሙሉእ ሕጉስቲ እየ። ግን ነገራት ኣይጸንሑን፣ ክቀያየሩ ጀመሩ። በብቑሩብ እዩ ክቕየር ጀሚሩ። መጀመርታ ኣስተብሂለሉ ኣይፈልጥን እየ። ምናልባት እውን ከስተብህለሉ ዘይደለኹ ይኸውን። ሳምሶን ስራሕ እናበለ ከምሲ ጀመረ። ኣብ ሓደ ኦፊስ ከም ማኔጀር ኮይኑ እዩ ዝሰርሕ ነይሩ። ብዙሕ ስራሕ ስለ ዘለኒ እየ ዘምሲ ዘለኹ። ዓመይ ከምሲ ስለ ዝኣዘዘኒ እየ። ለይቲ ሙሉእ ኣብ ኦፊስ ከም ዘምሲ እዩ ዝነግረኒ። ኣይትሓዝለይ ንያት፣ ክሰርሕ ኣለኒ፣ ገንዘብ የድልየኒ እዩ። ጸገም የለን፣ ይርድአኒ እዩ፣ ክጽበየካ ከምሲ እየ። ከም ዝበልክዎ እውን በይነይ ኮፍ ኢለ ክሳብ ዝመጽእ ድራር ሰሪሐ ክጽበዮ እየ ዘምሲ። ንዓይ ዝኸውን ግዜ ኣይነበሮን። ኩሉ ግዜ ሕላፍ ሰዓት እዩ ዝኣቱ። ኣብ ደስ ዝበሎ ኩሉ ግዜ ደኺሙ እዩ ዝኣቱ። ዝኣተወ ክዕለኒ ይደልይን እዩ። ኣትዩ በሊዑ ክድቅስ እዩ ዝደሊ። ምሳይ ከሎ ክናፍቆ ጀመርኩ። ዕላልና ናፈቅክዎ። እቲ ዝፈትዎ ፍሽኽትኡ ናፈቅክዎ። ግን ንነብሰይ ክትጽመም ከም ዘለዋ እየ ዝእምና ነይረ። ስራሕ ይኮምስ እዩ። ብርቱዕ ስራሕ ውዒልዎ ክኸውን ይኽእል እዩ። ሰብኣይኪ ኸኣ ንፉዕ ሰብኣይ እዩ ብምባል እየ ባዕለይ ነብሰይ ዘረጋግእ ነይረ። እናጸናሕኩ ግን ሰብኣየይ ከም ዝተቐየረ ከስተብል ጀመርኩ። በዓል ቤተይ ምሳይ ኮይኑ ገይርዎ ዘይፈልጥ ናይ ሞባይል ፓስወርዱ ቀየሮ። ሓደ መዓልቲ እውን ሞባይሉ ከም ቀደመይ ክጥቀመላ ስለ ዝደለኹ ምኽፋት ምስ ኣበየትኒ ኣዝየ ተገረምኩ። በጀካይ ካብ ካልእ ሰብ ክቕይራ ስለ ዘይክእል እንታይ ደኣ ቀይርካያ ዲኻ ብምባል ሓተትክዎ። እወ በለኒ። እሞ ስለምንታይ ቀይርካያ ብምባል ደጊመ ሓተትክዎ። ስምዒታዊ ኮይኑ ንደቓይቕ መልሲ እናሓሰበ ጠመተኒ። ኦ፣ ብስራሕ ምኽንያት ዓመይ ንጥንቃቐ ከምኡ ክገብር ከም ዘለኒ ሓቢሩኒ። ብዛዕባ ስርሑ ሓቂ ክኸውን ከም ዝኽእል ሓሰብኩ። ግን ካባይ ካብ ሰበይቱ ምሕባእ ንምንታይ ከም ዝተደለየ ኣዝየ ተገረምኩ። ፍሽኽ ብምባል እውን ሕራይ በልክዎ። ካብታ ዝሓተትክዎ ሰዓት ኣትሒዘ ግን ሞባይሉ ካብ ኢዱ ይፈልያን እዩ። ንኽሽነ ክኣቱ ከሎ ኣልዒሉ ምስኡ፣ ሽንቲ ቤት ክኣቱ ከሎ ምስኡ ክፈልያ ኣይክእልን እዩ። ፈጺሙ ከም ቀደሙ ኣቐሚጥዋ ክኸይድ ኣይክእልን እዩ። ዕላሉ ኩሉ እውን ምስ ሞባይሉ እዩ። እቱ ምስ በለ ስራሐይ ኢሉ ዝተጻሕፈሉ ክርእን ክጽሕፍን እዩ መሬት ትወግሖ። ንነብሰይ እውን ዝረኣኽዎ ኩሉ ከም ዘይተኣምን እየ ዝገብራ ነይረ። እዚ ኩሎም ምልክታት እናረኣኹ ሕምምቲ ኣይትኹኒ፣ የፍቅረኪ እዩ፣ ቢዚ ስለ ዝኾነ ጥራይ እዩ እናበልኩ ሓቂ ዝኽሕድ ነይረ። መወዳእትኡ ግን እታ ነዛ ሓቂ ፈጺመ ክኽሕደላ ዘይክእል መዓልቲ እያ ነይራ። እዛ መዓልቲ ሰላመይ ዝዘረገት መዓልቲ እያ። ካብ ዓራተይ ተሲኤ ሰላም መዓልቲ ክውዕል ከም ወትሩ ተመንየ ንዓይን ንበዓል ቤተይን ዝኸውን ቁርሲ ሰሪሐ ብሰላም ናብ ስራሐይ ንምኻድ ተዳለኹ። ሳምሶን ናብ ክሽነ መጸ። ፍሽኽትኡ ኣዝዩ ደስ ዘብል እዩ ነይሩ። ጽቡቕ ካምቻ ተኸዲኑ ብፍጥነት ቡኑ ሰትዩ፣ "በቃ ቻው ሃኒ፣ ቀልጢፈ ክኸይድ ኣለኒ፣ ሎሚ ዓቢ ኣኼባ ኣለኒ" ብምባል ተበገሰ። "ሕራይ ጽቡቕ መዓልቲ፣ ሎሚ ተምስል ኢኻ?" "እወ" በለኒ ዓይነይ ከይጠመተ። "ሕራይ" በልክዎ ብትሕትና፣ ውሽጡ ሕሩር እውን ፍሽኽ በልኩ። ደጊመ እውን ኣብ ምዕጉርቱ ሰዓምክዎ። ማዕጾ ከፊቱ ድማ ንምውጻእ ተበገሰ። ቡነይ ወዲኤ ንስራሐይ ክኸደሉ ዘዳለኽዎ ክዳውንተይ ገይረ ናብ ስራሐይ ከድኩ። ከም ቀደመይ ደስ ኢለኒ እየ ናብ ስራሐይ ኣትየ። ስራሐይ እውን ክሰርሕ ጀመርኩ። ዘይከም ቀደመይ እውን ስራሕ ስለ ዘይነበረ ቀልጢፈ ወጻእኩ። እዚ ከጋጥመኒ ኢለ ስለ ዘይሓሰብኩ እውን ቀልጢፈ ምውጻእይ ደስ እናበለኒ ንገዛይ ኣምራሕኩ። ብዛዕባ በዓል ቤተይ እውን ምሕሳብ ኣየቋረጽኩን። ቀልጢፉ ይመጽእን እዩ፣ ግን ወላ ደንጉዩ ደኣ እምበር ይምጻእ፣ ሎሚ ጽቡቕ ገይረ ክቕበሎ ኣለኒ። ፍቕርና ክሕደስ ኣለዎ። ስለዚ ደስ ዝብሎ ነገር ሰሪሐ ክጽበዮ ወሰንኩ። ሱፐር ማርኬት ብምኻድ እውን ንሱ ዝፈትዎ ኩሉ ደኺሙ ከይበልኩ ገዛእኩሉ። ቀይሕ ፌሪ ኬክ እውን ገዛእኩ። ኣዝየ እውን ተሃንጠኹ። ሳርፕራይዝ ከም ዝኸውን ከይፈለጥኩ ሳርፕራይዝ ክገብሮ ተሃንጠኹ። ካባይ ከይከውን እቲ ጉድለት ኢለ ስለ ዝሓሰብኩ እቲ ናይ ቀደም ፍሽኽትኡ ክመልሶ ተመነኹ። ንበዓል ቤተይ ኣዝየ ናፊቐዮ። ቦርሳይ እውን ክሳብ ክስከሞ ዘይክእል ኣስቤዛ መላእክዎ። ግን ወላ ሓደ ኣይመሰለንን። ንነብረሉ ገዛ ራብዓይ ደረጃ ስለ ዝነበረ እውን ቀስ እናበልኩ ደየብኩ። ማዕጾ ናይ ገዛይ እውን ከፈትክዎ። ኣኼባ ኣለኒ ስለ ዝበለኒ ፈጺሙ ክጸንሐኒ ኣይተጸበኽዎን። ጫማይ ቀይረ ኣብ ኢደይ ዝነበረ ኣስቤዛ ናብ ክሽነ ኣእተኽዎ። መግበይ ክሰርሕ እውን ተዳለኹ። ናብቲ ጫማታት ዝቕመጠሉ ምስ ጠመትኩ ግን ዘይናተይ ጫማ ረኣኹ። ናይ በዓል ቤተይ እውን ኣይኮነን። ሂል ጫማ ኣዝየን ጽቡቓት ዘንጸባርቓ ቀያሕቲ ጫማ እስትንፋሰይ ተቖራረጸ። ሕውስውስ በለኒ። እንታይ ክገብር ዘይናተይ ጫማ ኣብ ገዛይ ክኣቱ ይኽእል? ንዓይ ከምዚ ዓይነት ጫማ ብፍጹም የብለይን። ዝኾነ ናይ ቀረባ ቤተሰብ ዶ መጺኡ ይኸውን? ኖ፣ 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 ኖ። ከይነገረኒ ክመጽእ ዝኽእል ሰብ የለን። ትርግታ ልበይ ካብ ዓቐን ንላዕሊ ኾነ። ኩሉ ነብሰይ እውን በረድ ዝተኻዕወኒ ኮይኑ ተሰምዐኒ። ኣእዳወይ ከንቀጥቅጥ ጀመረ። ነብሰይ ከብደይ ክገላበጥ ጀመረ። ብድሕሪ እዚ ድምፂ ሰማዕኩ። እቲ ድምፂ ካብ መደቀሲ ክፍሊ እዩ ነይሩ። ካብ መደቀሲና ዝወድኡ ምስ ወድኡ ስለ ዘርከብክዎም ናይ ሰሓቕ ድምፂ እዩ ነይሩ። ናይ ጓል ኣንስተይቲ ሰሓቕ፣ ልስሉስ ሰሓቕ። ንኻልኣይ ግዜ እውን ናይ ወዲ ድምፂ ሰማዕኩ። እቲ ድምፂ ናይ በዓል ቤተይ እዩ። ካብኣ ንላዕሊ ድምፁ ዓብ ኣቢሉ እዩ ዝስሕቕ ነይሩ። ኣብ መንኮበይ ከቢድ እምኒ ዘሰከሙኒ ኮይኑ ተሰምዐኒ። ክንቀሳቐስ ኣይከኣልኩን። ናብቲ ብምሉእ ዘይተዓጸወ ተገፍቲኑ ዝነበረ መደቀሲ ጠመትኩ። ኖ፣ ኣይከውንን እዩ። ሕልሚ ክኸውን ኣለዎ። እዚ ሕማቕ ሕልሚ እዩ። ክበራበረ ክሳብ ሕጂ ደቂሰ እየ ዘለኹ። ግን ከምቲ ዝተመነኽዎ ሕልሚ ክኾነለይ ኣይከኣለን። ናብቲ መደቀሲ እናፈራሕኩ ቀስ እናበልኩ ሓደ ብሓደ ቀረብኩ። ድምፂ ዝበሃል እውን ኣየስማዕኩን። ናብ መደቀሲ ክፍለይ ቀረብኩ። እቲ ክፍሊ ሙሉእ ብምሉእ ኣይተዓጽወን። ንእሽተይ ፍንቅቕ ኢሉ እዩ ነይሩ። ኣእዳወይ ክንቅጥቀጥ ጀመረ። ክቆጻጸሮ ኣይከኣልኩን። ኣዒንተይ ብንብዓት ተመልአ። ኣፍ ልበይ ተዓብሰ። ኣብ ኣፍ ልበይ ከቢድ ነገር ዝጸዓነኒ ኮይኑ ተሰምዐኒ። ትንፋስ እውን ሓጸረኒ። በቲ ተኸፊቱ ዝነበረ ናብ ዓራተይ ተመልከትኩ። ዓራተይ ክልቲኦም ተሓቋቒፎምሉ እዩ ጸኒሑኒ። እቲ ምስ በዓል ቤተይ መጻኢ ዘዕልለሉን ዝመያየጠሉን ዓራተይ ብኻልእ ጓል ተተኪኡ ረኣኽዎ። በዓል ቤተይ ምስ ካልእ ጓል ኣንስተይቲ ከምኡ ጻዕዳ ኣዝያ ጽብቕቲ ነዊሕ ጸጉሪ ዘለዋ ጓል እዩ ዝነበረ። እቲ መጀመርታ ምሳይ ዝነበሮ ናይ ፍቕሪ ግዜ ፍሽኽትኡ ኩሉ ነገሩ ሕጂ ድሕሪ ነዊሕ ምስኣ ምስ ረኸብኩ እየ ርእዮ። ፈዚዘ ተረፍኩ። ዓለም ንበይነይ ተገልበጠትኒ። ንሓደ ሰከንድ እውን ጸጥ በሉ። ነቲ ጸጥታ ግን ሰበርክዎ። ኣዝየ ሰንቢደ ስለ ዝነበርኩ ኣብ ኢደይ ሒዘዮ ዝነበርኩ ንብረት ኣብ መሬት ደርበኽዎ። ዓቢ ድምፂ እውን ተሰምዐ። በዓል ቤተይ እውን ብቕልጡፍ ርእሱ ቕኒዑ ናብ ማዕጾ ገጹ ቁሊሕ በለ። ፊት ንፊት እውን ተረኣኣና። ከም ሰራቒ ኣዒንቱ ቁሊሕ ቁሊሕ ኣበለን። ገጹ በርበረ መሰለ። ጎስት ዝረኣየ እዩ ዝመስል። ብስምባደ ብስመይ ጸዊዑ ስቕ በለ። ድምፁ ኣዝዩ ፍርሒ ዝተሓወሶ ነይሩ። ወዮ ምስኡ ዝነበረት ጓል እውን ኣዝያ ሰንቢዳ ነቲ ናይቲ ዓራት ኮበርታ ስሒባ ኣብ ነብሳ ጠምጠመቶ። ኣዝያ ብስምባደ ናባይ ገጻ ጠመተት። ኣነ ግን ብዛዕባ ኣይተገደስኩን። ጉዳየይ ምስቲ ከም ዘፍቅረኒ ኣእሚኑ ዝተመርዓወኒ ናይ ብዙሓት ሰባት ተቃውሞ ረጊጸ ዝተመርዓኽዎ ዝኣመንክዎ በዓል ቤተይ እዩ። ጉዳየይ ምስቲ ፈጺሙ ከም ዘይጠልመኒ ዝነግረኒ በዓል ቤተይ እዩ። ሃነይ ሓንሳብ ብምባል እውን ካብ ዝነበሮ ዓራት ዘለለ። በትን በትን ፋሕ ዝበለ ክዳውንቱ ክጥርንፍ እናፈተነ፣ "በጃኺ ንስኺ ከም ዝሓሰብኪ ኣይኮነን። ከረድአኪ ከመይ ጌርካ ንስኺ ከም ትሓስብዮ ኣይኮነን ትብለኒ? ዓይኒ እኮ ኣለኒ፣ ብዓይነይ የርእየካ። ኣብ ገዛእ ዓራተይ ምስ ካልእ ጓል ረኺበዮ። እዚ ፈጺሙ መረዳእታ ዘድልዮ ጉዳይ ኣይኮነን። እዚ ብትኽክል ከምቲ ዝሓሰብክዎ ጥራይ እዩ። እቲ ዝኸፍአ ኣጋጣሚ ኣብ ህይወተይ ክዛረብ ኣይከኣልኩን። ክቁጥዖ ዘለኒ ስምዒት ኩሉ ብቓላተይ ከውፅኦ ደለኹ፣ ግን ኣይከኣልኩን። ከናፍረይ እናረኣኽዎ ደረቐ። ሓይሊ ዝበሃል ኣይነበረንን። ዓቕሚ ሰኣንኩ። ልበይ ኣዝዩ ተሰብረ። ናይ መጨረሽታ ግዜ ናብቲ ብስምባደ ዝቐይሐ ገጽ ጠመትኩ። ጣዕሳ ኣብ ኣዒንቱ ጽቡቕ ገይሮም እዮም ዝረኣዩ። ካብ ዘለኹዎ ክፍሊ እናጎየኹ ወጻኹ። ንያት ሓንሳብ ብምባል ደድሕረይ ወጸት። ጠጠው ክብል ግን ኣይከኣልኩን። እናጎየኹ ማዕጾ ከፈትኩ። ወጻኹ። ኣብ ልዕለይ ዝድርቦ ጃኬት ከማን ኣይሓዝኩን፣ መፍትሕ ኣይሓዝኩን። ሓንቲ ብኢደይ ዝሓዝክዋ ሞባይለይ ጥራይ እያ። ካብ ዘለኹዎ ኩነታት ክርሕቕ ጥራይ እዩ ነይሩ ሓሳበይ። ካብዛ ብሓንሳብ ናብ ሲኦል ዝተቐየረትኒ ገዛ ምውጻእ ጥራይ እዩ ሓሳበይ። ካብቲ ምስ ካልእ ጓል ኣብ ዓራተይ ዝሓዝክዎ በዓል ቤተይ ክርሕቕ ጥራይ እዩ ሓሳበይ። ኣስካላ ኣስካላ ብጉያ ወጻኽዎ። ፈጺመ ቀስ ክብል ኣይከኣልኩን። ኣብ ጽርግያ ወጽየ ከም ዝዓበደ ሰብ ጎየኹ። ኩሉ ሰብ ብሰላም ናብትን ናብትን ክብል፣ መካይን ክንቀሳቐሳ፣ ናይ ካልእ ሰብ ዓለም ከም ቀደማ እያ። ናተይ ዓለም ግን ኣቋሪጸያ። ናተይ ዓለም ኣብ ውሽጢ ደቓይቕ እያ ፈራሪሳ። ክሳብ እስትንፋስ ዝሓጽረኒ ናብ ሓንቲ ኣብ ከባቢና ዝነበረት ፓርክ ጎየኹ። ኣብ ትሕቲ ሓደ ዓቢ ገረብ እውን ኮፍ በልኩ። ኣእዳወይ ኣብ ገጸይ ገይረ እውን ክበኪ ጀመርኩ። ኣብ ህይወተይ ካብቲ ኩሉ ሓዚነ ዝበኸኽዎ ብዝበለጸ በኸኹ። ንብዓተይ ምቁራጽ ሰኣንኩ። ንስለቲ ዝተሰብረ ልበይን ሓዳረይን በኸኹ። ንስለቲ ዝተላለኽዎ መዓልቲ በኸኹ። ንስለቲ ፓስፖርቱ ቀይሩ ብኾፈይ ነዊሕ ግዜ ዝተጻወተለይ በኸኹ። ንምንታየ እዚ ኩሉ ምልክት እናረኣኹ ክሳብ ክንድዚ ኣሚነዮ? ንምንታየ እዞም ኩሎም ሓሶት ኣሚነዮም? እናበልኩ ምስ ነብሰይ ከማርር ጀመርኩ። ብኡ ዝሓልፍ ሰብ ኩሉ ናባይ እዩ ዝጥምት። ኣነ ግን ስለ ሕማመይ እምበር መን እዩ ዝጥምተኒ ዘሎ ዝብል ሓሳብ ፈጺሙ ኣይነበረንን። ጸሓይ እውን ክትዓርብ ጀመረ። ቁሪ እውን ልዕሊ ዓቐን እዩ ነይሩ። ኣነ ገይረዮ ዝነበርኩ ክዳን ግን ኣዝዩ ረቂቕ ስለ ዝነበረ፣ በቲ ዝነበረ ቁሪ ነብሰይ ከንቀጥቅጥ ጀመረ። ሞባይለይ እውን ደጋጊማ ክትጽውዕ ጀመረት። ሳምሶን እዩ ነይሩ። በቲ ሓደ ወገን ክቕበሎ ተደፋፋእኩ፣ በቲ ሓደ ወገን ግን ከምዚ ዓይነት ጌጋኸ ኣሎ ድዩ? ብምርጭኡ እዩ ገይርዎ። ልበይ ብፍታው እዩ ሰይርዎ። ነታ ቀያሕ ምልክት ጠዊቐ እውን ዓጸኽዎ። ደጋጊሙ እውን ደወለለይ፣ ኣይተቐበልክዎን። ብቴክስት ገይሩ እውን ጸሓፈለይ። ሃኒ፣ በጃኺ ዘራርብኒ፣ የፍቅረኪ እየ፣ ኣይትሓዝለይ። ከመይ ገይሩ ከምኡ ይብለኒ? በልኩ ንበይነይ። እዚ ኩሉ ክሕሱ ከሪሙ የፍቅረኪ እየ ምባሉ ኣዝዩ ኣሕሪቕኒ። ኣብቲ ልዕሊ ዝነበረኒ ቁሪ ውዑይ ነገር ከም ዝተደፍአኒ ኾንኩ። ኣብ ልዕሊ ሓደ ተፍቅሮ ሰብ ካልእ ሰብ ኣብ ዓራትካ ሒዝካ ምጽናሕ ፈጺሙ እዩ ዘይወሓጠልካ። ኣብ ልዕሊ እቲ ተፍቅሮ ሰብ ነገራት ከይፈርሱ ኢኻ ትጥንቀቕ እምበር፣ ከምዚ ጌርካ ኣይትሰባብሮን ኢኻ። ሞባይሉ ብሎክ ገበርክዋ። ሞባይለይ እውን ዓጸኽዋ። ብኾፈይ እውን ኣዝዩ መሬት መሰየ። መብራህቲ ናይቲ ጎደና እውን በርሀ። በይነይ ኣብቲ ቁርን ጸልማትን ዝመልአ ፓርክ ኮፍ በልኩ። ናበይ ክኸይድ ይኽእል? ናብቲ ገዛቲ ፈጺመ ክምለስ ኣይደልን እየ። ካብ ብሕጂ እዚ ዝተማራስሐ ገዛ ናተይ ኣይኮነን። ሞባይለይ ኣልዒለ እውን ናብ ሓንቲ መሓዛይ ደወልኩ። ድሕሪ ክልተ ጻውዒት እውን ከይደንጎየት ቀልጢፋ ተቐበለትኒ። ሄሎ ንያተይ፣ ደሓን ዲኺ? በለትኒ ድምጸይ ስለ ዝተቐየራ። ድምጻ ምስ ሰማዕኩ እውን ዝገደደ በኸኹ። ሕንቕንቕ እናበልኩ እውን በጃኺ ሓግዝኒ፣ እንታይ ጸገም ኣሎ ድዩ? እንታይ ኢኺ ኾንኪ? ኣበይ ኣለኺ? በለትኒ። ካብ ገዛ ወጽየ ኣብ ሓደ ፓርክ እየ ዘለኹ። በጃኺ ንዒ፣ ሕጂ ምጽኒ፣ ከይትንቀሳቐሲ፣ ሕጂ መጻኹ። ኣብቲ ጸልማት ኮይነ ተጸበኽዋ። ድሕሪ 20 ደቂቕ ናይ መሓዛይ መኪና ጠጠው በለት። ካብ መኪናኣ ወሪዳ እናጎየየት ናባይ መጸት። ገጸይ ጠመተትኒ፣ ንብዓተይ ተመልከተት። ሕቶ ዝበሃል ኣይሓተተትንን። ኣብ ጎና ጸጊዓ እውን ኣጆኺ በቃ ንያተይ፣ ኣነ ምሽ ምሳኺ ኣለኹ ብልስሉስ ቃላታ ኣጆኺ ተረጋግኢ ብምባል ካብቲ ተኾርምየ ኮፍ ኢለዮ ዘምሰኹ ኣተሲኣ ቀስ ጌራ ሒዛ ናብ መኪናኣ ከፊታ ኣእተወትኒ። ናብ ገዝኣ እውን ሒዛትኒ ኸደት። ክሳብ ንበጽሕ እውን እንታይ ከም ዝኾንኩ ፈጺማ ኣይሓተተትንን። ምስ ኣተና ግን ካብ ቁሪ ክገላገል ውዑይ ሻሂ ሂባ ክመውቕ ኮቦርታይ ከዲና ምስ ተረጋጋእኹ ዘጋጠመኒ ኩሉ ኣሕለልክዋ። ንዕኡ ሳርፕራይዝ ክገብሮ ከም ዝተዳለኹ ግን ኣብ ዓራተይ ከም ዝጸንሐኒ ክነግራ ከለኹ ከም ብሓድሽ ስምዒተይ ምርግጋእ ሰኣንኩ። ርኢኺ ዶ ከመይ ህይወተይ ከም ዘበላሸዎ? ርኢኺ ዶ ብዕድለይን ግዜይን ተጻዊቱ ከም ዝደርበየኒ? እናበልኩ ኣዝየ ነባዕኩ። መሓዛይ እውን ምሳይ ነብዐት። ኣጆኺ፣ ንስኺ ጥራይ በርትዒ፣ ንስኺ ጥዕይቲ ሰብ ኢኺ፣ ንነብሱ ይበል ብምባል ሓቒፋ ኣረጋግአትኒ። ንስኺ እምንትን ፈቃርን ኢኺ፣ ንሱ እዩ ሓሳውን ሕማቕ ሰብን። ስለዚ ናቱ እምበር ናትኪ ጌጋ ኣይኮነን። እታ ምሸት እቲኣ እውን ምስ መሓዛይ ሓደርኩ፣ ግን ፈጺመ ኣይደቀስኩን። ምስኡ ዘሕለፍክወን ሕማቕን ጽቡቕን ንዕኡ ክምርዖ ከለኹ ኩሉ ሰብ ጽባሕ ንግሆ ክነዕቀኪ እዩ፣ ግደፊ፣ ሓውኺ ተመርዓዊ እናተባሃልኩ ዋጋ ከፊለ ዝተመርዓኽዎ እዛ ናይ መጨረሽታ ብዓይነይ ሕማቕ ክገብር ዝረኣኹሉ ግዜ ኩሉ እናመጸ ከጨንቐኒ ሓደረ። እታ ምሸት እቲኣ ኣዝያ ነውሓትኒ። ብንግኡ እውን ኣቕልል ኣቢሉ ይቕሬታ ሓተተኒ። ኣነ ግን ፈጺመ ይቕሬትኡ ኣይተቐበልኩን። ምኽንያቱ ንመጀመርታ ግዜ ከም ዘይተጋገየ ርግጸኛ እየ ነይረ። እቲ ዝኸፍአ ኸኣ ኣብ ልዕሊ ሓዳሩ ካብ ምዝዋሩ ንላዕሊ ከመይ ገይሩ ኣብ ዓራተይ ዝብል ኣዝዩ ከም ዝነዓቐኒ ክሓስብ ገይርኒ። እዚ ኩሉ ሕብሪ ቆርበትኪ ይፈትዎ እየ ምስ ሓንቲ ጻዕዳ ምጽንሑ ኣዝዩ እዩ ዝገርም። ሓዳርና እውን ብፍትሕ ተጠናቐቐ። ኣነ እውን ብዙሕ ሽግር ኣሕለፍኩ፣ ግን ሕጂ እውን እንተኾነ ሰብ ክኣምን ኣዝዩ እዩ ዘጸግመኒ።